أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስባሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐትና ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረሬት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 30 መጋቢት ናይ ዕለቱ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም እዩ ዝነብር አሜን። 30 መጋቢት በረኸትን ረድኤትን ናይ መጥምቀ መለኮት ቅዱስ ዮሐንስ ምስ ኩላትና ይኹን። ዝተባረኸን ዝተቀደሰን ቀዳመ ሰንበት ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 30 ድርሳነ ቅዱስ ሚካኤልን ድርሳነ ቅዱስ ገብርኤልን ዝደረሱ ዓቢ አቦ አባ ዮሐንስ አፈቅራዊ ዘአክሱም ዕረፍቶም እዩ። ናይ ራማ ልዑል ሊቀ መላእክት ቅዱስ ገብርኤል እውን ንእመቤትና ቅድስት ድንግል ማርያም ዘበሰረሉ በዓል እዩ። ናይ እስራኤል መስፍን ሓያል ሶምሶን ዕረፍቲ እዩ። ናይ ሰማዕት ቅዱስ ያዕቆብ ዘጉሙድ እውን ፍልሰቱ ዓጽሚ እዩ። ቅዱስ ገብርኤል ሊቀ መላእክት ኣብ ራማ ካብ ዝነብሩ ሊቃናት ሓደ እዩ። ኣብ ልዕሊ ኣርባብ ዝተባሃሉ 10 ነገዳት ብሓለቅነት ዝተሸመ ሓደ እዩ። ናይ ስሙ ትርጉም እግዚእ ወገብር ጎይታን ኣገልጋልን ከምኡውን ኣምላክ ወሰብ ናይ ኣምላኽ ሰብ ምዃን ማለት እዩ። ኣብ መጀመርታ ናይ ፍጥረት መዓልቲ ን99 ነገደ መላእክቲ ዘረጋግአ ቅዱስ ገብርኤል እዩ። ንብርሃናውያን መላእክቲ ዝመርሐ ቅዱስ ገብርኤል እዩ። ኣብ ናይ ብሉይ ኮነ ኣብ ናይ ሓድስ ኪዳን መጽሓፍቲ ኣብ ሳርነቱ ብስፍሓት ዝተነግረሉ ቅዱስ ገብርኤል እዩ። ብፍላይ ድማ ናይ ወልደ እግዚአብሔር ሰብ ናይ ምዃን ዜና ክስከም ዝተዓደለ ክነግድ ዝተዓደለ ቅዱስ ገብርኤል እዩ። ካብ ጎኒ ቅድስቲ ድንግል ማርያም ብፍጹም ዘይርሕቕ ቅዱስ ገብርኤል እዩ። ብፈጣን ተራዳእነቱ ንብዙሓት ቅዱሳን ዘገልገለ ዓብይ ቀናኢ መልአኹ እዩ ቅዱስ ገብርኤል እዩ። አሜን። ናይ ቅዱስ ገብርኤል በረኸት ረድኤቱ ይሕደረና አሜን። አቡነ ዮሐንስ አፈቅራዊ ዘአክሱም ዝተባሃሉ ኢትዮጵያዊ ጻድቅ ናይ አክሱም ሊቀ ጳጳስ ዝነበሩ ክኾኑ ከለዉ ብድርሰቶም ዝተፈለጡ ስለ ዝኾኑ ዳግማዊ ዮሐንስ አፈቅራዊ ዝብል ስያመ ዝተዋሃቦምን ግብፃውያን ድማ ብጣዕሚ ዘኽብርዎምን ዓቢ አቦ እዮም። ድርሳን ናይ ቅዱስ ሚካኤል ድርሳን ናይ ቅዱስ ገብርኤልን ዝደረሱ አቦ እዮም። ነቲ ድርሳን ክጽሕፉ ከለዉ ድማ ቅዱስ ሚካኤል ይመርሖም ነበረ። ኣብ ደብረ ዳሞ ተቐሚጦም 9 ቅዱሳን ዘምጽእዎ ንልዕሊ 300 ዝኾኑ ቅዱሳት መጻሕፍቲ ኣኪቦም እንደገና ቡሉይን 5 ዓምደ ገይሮም ቀሪቦም ዘቐመጡ ዓቢ አቦ እዮም። አቦና ተደጊፎም ዝጽልዩላ ዝነበሩ ገረብ ንሶም ቅድሚ ምዕራፎም ነቶም መነኮሳት አቦና ሎሚ ክዓርፍ እዩ እሞ ተጠንቀቑ ኢላ ኣቐዲማ ዝተዛረበትሎም ጻድቕ እዮም። ገድሎም ኣብ ደብረ ዳሞ፣ ኣብ ደብረ ጽሞና፣ ኣብ ደብረ ሞኒና፣ ኣብ ደብረ ሞጊና፣ ኣብ ኣክሱም፣
ጣና ኣብ ደብረ በንኮል ይርከብ። በረኸት ናይ ኣቦና ዮሃንስ ኣፈቅራዊ ይሕደረና፣ በረኸቶም ይሕደረና ኣሜን። ቅዱስ ያዕቆብ ዘግሙድ ቅዱስ ዮሃንስ ዘግሙድ እዚ ስም ኣብ ቤተ ክርስቲያንና ብጣዕሚ ተፈላጢ እዩ። ቅዱስ ያዕቆብ ቁጽሩ ካብ ዓበይቲ ሰማዕታት ክኸውን ከሎ ኮኸብ ናይ ፋርስ ብምባል ድማ ይፍለጥ። ቅዱስ ያዕቆብ ዘግሙድ ሙ ጠቢቑ ይነበብ። ተወሊዱ ዝዓበየ ኣብ 400 ክፍለ ዘመን ኣብ ውሽጢ ምድረ ፋርስ ናይ ሕጂ ኢራን ዝበሃል እዩ። ሽዑ እዚ ሃገር ብሓደ ወገን ብርቱዓት ክርስቲያን ብካልእ ወገን ድማ ንጣዖት ዘምልኹ ጨካናት ነገሥታት ነበርዋ። ቅዱስ ያዕቆብ ድማ ብክርስትና ትምሕርቲ ዓብዩ ተመርዓወ። ምስቲ ኣብቲ ዘመን ዝነበረ ንጉስ ሰኽራድ ድማ ብጣዕሚ ይፋተው ስለ ዝነበሩ ኣብ ውሽጢ እቲ ቤተ መንግስቲ ሽዩም ገይሩ ኣቐመጦ። ኣብ ውሽጢ ቤተ መንግስቲ ምቾት ዝበዝሖ ቅዱስ ያዕቆብ ናይ ጾምን ናይ ጸሎትን ህይወቱ እናዝሓለ መጸ። ብውሕድ ድማ እቲ ንጉስ ዝብሎ ኩሉ ዝፍጽም ሰብ ኮነ። ሓደ መዓልቲ ግን ሰክራድ ንቅዱስ ያዕቆብ ንእሳትን ንፀሓይን ስገድ ንዖም ድማ ኣምልኮም ክብል ሓተቶ። ኣብ መጀመርታ ዝተሸርሸረ ነገር ስለ ዝነበረ እሺ ደስ ይበሎ ኢሉ ንፀሓይ ሰገደ፣ ንዓ ድማ ኣምለኸ። እዛ ዜና በቶም ናይቲ ዘመን ክርስቲያውያን ምስ ተሰምዐት ዓብይ ሓዘን ፈጠረት። ብዓብይ ድማ ሰበይቱን ኣዲኡን ሓፍቱን ነዚ ምስ ሰምዓ መዓንጠን ሓረረ። በዚ ምክንያት ድማ ሰለስቲአን ተኣኪበን ሓደ ደብዳቤ ጽሒፈን ተፈራሪመን ለኣኻሉ። ናይታ ደብዳቤ ትሕዝቶ ከምዚ ይብል ነበረ። ንስኻ ንክርስትናኻ ብምኽሓድካ ሰሚዕና ሓዘና። በዚ ምክንያት ድማ ድሕሪ ሕጂ ኣብ ኣከባቢኻ ክንነብር ኣይንደልን። ንዝሞተልካ ክርስቶስ እንተዘይኣሚንካ ንሕና ንዓኻ ከም ውላድ ከም ሓው ከም ሰብኣይን ክንኣምነካ ይኸብደና እዩ። ነዚ ደብዳቤ ልኢኸናሉ ድማ ንሳተን ካብቲ ኣከባቢ ለቐቓሞ። ቅዱስ ያዕቆብ ነቲ ደብዳቤ ተቐቢሉ ናብ ቤት ኣትዩ ምስ ኣንበቦ ሰንበደ። ኣብ ምድሪ ዘለዋኦ ኣዝማድ ሰበይቱ ኣዲኡ ሓንቲ ሓፍቱን ጥራይ ስለ ዝኾና ውሽጡ ተሸበረ። ተደፊኡ ድማ ኣምሪሩ ኣልቀሰ። ምስ መሰየ ድማ ኣብ ውሽጢ ቤቱ ናብ ዝነበረ ናይ ቀደም ናይ ጸሎት ቦታ ከይዱ ተንበርክኸ። ምስ ንጉስ ኣብ ዝነበሮ ዘይግቡእ ቅርርብ ድማ ዝፈጸሞ ስሕተት ኩሉ ቁልጭ ኢሉ ተራእዮ። ኣብ ቅድሚ ጎይታና ቆይሙ ድማ ኦ ጎይታይ፣ ኣብ ምድሪ ካብ ዘለዋ ናይ ስጋ ኣዝማደይ ምፍላይ ክንዲዚ ካብ ኣሸበረኒ፣ ካብ ፍቕርኻ ምፍላይ ደኣ ክንድምታይ የጨንቐኒ ይኸውን። ኣብ ቅድሚ ሰማያዊ ዝፋንካ ከመይ ኢለየ ዝቐውም ክብል ኣምሪሩ ኣልቀሰ። ሙሉእ ለይቲ ብንብዓትን ብጸሎትን ሓዲሩ ብንግህኡ ንስሓ ኣተወ። ካብታ መዓልቲ ጀሚሩ ድማ ፍጹም ብፍቕሪ ክርስቶስ ተጸምደ። ንጾምን ጸሎትን ፈተውቲ ገይሩ ድማ ካብ ናይ ንጉስ ኣደባባይ ተረፈ። ነዚ ዝፈለጠ ንጉስ ሰክራድ ድማ ናብኡ ኣጸዊዑ እንታይ ኢኻ ኮንካ? ስለምንታይ ከ ብኣምልኾ ካባይ ተፈሊኻ በሎ። ቅዱስ ያዕቆብ ድማ መሊሱ ንዝፈጠረኒ ክርስቶስ ገዲፈ ንዓኻ ብባዕድ ኣምልኾ ብጣዖት ክሕጉሰካ ዝግባእ ኣይኮነን ክብል ተዛረቦ። ነዚ ንጉስ ድማ ነዚ ቅዱስ ኣቐዲሙ ከታልሎ ፈተነ። እምቢ ምስ በሎ ግን ደሙ ኣብ ልዕሊ መሬት ክሳብ ዝንጽፍጸፍ ኣግረፎ፣ ኣቐጥቀጦ። ጭንቂ መከራታት ድማ ረኣዮ። ቅዱስ ያዕቆብ ግን ኣብ ፍቕሪ ክርስቶስ ጸንዐ። በዚ ዝተበሳጨወ ንጉስ ክቆራርጽዎ ግን ቀልጢፎም ከይቀትልዎ ኣዘዘ። ድሕሪ እታ መዓልቲ ድማ መዓልቲ እናኣተዉ ካብ ኣካሉ ክቆርጹ ጀመሩ። ካብ ኣጻብዕቱ ጀሚሮም ኣእዳው ክሳብ መንከቡ፣ ብእግሩ ጀሚሮም ክሳብ ላዕሊ ቆረጹ። ማእከላይ ኣካሉ ጎንን ርእሱን ጥራይ ተረፈ። እዚ ኩሉ ክኸውን ከሎ ንሱ ንጎይታ የመስግኖን ይጽልን ነበረ። ኦ ጉንዲ ወይኒ
ሓደ ካብ ጨንፈር ግበረኒ ዮሐንስ 15:5 ይብሎ ነበረ። እቲ ካብ ኣካሉ እናቆረጹ ዝደርበይዎ ምስ ተቆረጸ 42 ኮነ። መበል 43 ድማ ዝተረፈ ኣካሉ ነበረ። ኣብቲ ግዜ ክጽሊ ደልዩ ኦ ጎይታ ኢሉ ጨደረ። ነዚ ኣበው መፍለቂ ኣካሉ ጸለየ መዊተ መንፈቁ ኢሎም ገለጽዎ። ፍርቂ ኣካሉ መይቱ ብዝተረፈ ይጽሊ ስለ ዝነበረ ንጉስ ድማ ድሕሪ ምጭዳሩ ንኽሳዱ ብሰይፍ ምስ ኣህረሞ ጎይታና ወሪዱ ሓቒፉ ናብ ሰማይ ዓረጎ። ኣዲኡ ሓፍቱ ሰበይቱ ነዚ ምስ ሰምዓ ከዓ እናኣልቀሳን እናዘመራን ንኣካሉ ኣኪበን ገነዝኦ ጨና ድማ ነጸጋሉ። ናይዚ ቅዱስ ገዳም ታቦት ኣብ ኢትዮጵያ ኣብ ውሽጢ ታሕቲ ኣርማጭሆ ዝበሃል በረኻ ይርከብ። ድንቂ ዝኾነ ናይ በረኸት ቦታ እውን እዩ። በረኸት ናይዚ ቅዱስ ምስ ኩላትና ህዝበ ክርስቲያን ይኹን ኣሜን። ተጋድሎን ጸሎትን ኣመላድነትን ናይ ኩሎም ቅዱሳና ይሕደረና ኣሜን። ለይኩን መጋቢት 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ገብርኤል ሊቀ መላእክት ንእመቤትና ዝበሰረሉ በዓል እዩ። ቅዱስ ሶምሶን እውን መስፍነ እስራኤል ዕረፍቱ እዩ። ቅዱስ ያዕቆብ ዘጉሙድ እውን ፍልሰቱ እዩ። ቅዱስ ዮሐንስ ዘአክሱም እግዚአብሔር ንማይ ናብ 3 ግዜ ከፈሎ ጠፈር ፈጠረ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን ለይኩን